سلام ጥዕና ይሃበልና ቤተሰብ ሓባር ባና እዚ ሓባሪ ባና እዩ ኣብ ሓባር ባና ንትግራይ ዝምልከቱ ሓደሽትን ዋናውን ሓበሬታታት ከምኡ ድማ ሃገራውን ኣህጉራውን ዜናታት ክደሰስዮም ዜናታትና ናብ ኩሉ ክባጻሕ ንቻናልና ሰብስክራይብ ንምድላዋትና ድማ ላይክ ሼር ብምግባር ክትከታተሉና ብኽብሪ ብምዕዳም ናብ ቀንዲ ነጥብታት ዜና ዝዕለት ክንሰገር ፈለማ ቀንዲ ነጥብታት ዜና ሰራዊት ብልጽግና ሎሚ ፍርቅ ላይ ተጀሚሩ በከቢድ ብረትን ድሮንን ዝተሓገዘ መጥቃዕቲ በአንፈት ሸረሪና ከፊቱ ሓዲሩሎም በአንፈት ራያ ቆብ ዓፋሩን ሰራዊት መጥቃዕቲ ክጅምር ናይ ተጠንቂቅ ጽንሕ ትእዛዝ ተዋሂብዎሎ መንግስቲ ትግራይ ድማ ኣብ ዝሃቦ ህጹጽ መብርሂ ነዚ ዝተጀመረ ውግእ ብምርግጋጽ ኣብ ደገን ውሽጥን ዝርከብ ትግራዋይ አንጻር ዘይወራር ክቃለት ጸዊዖም አብይ አሕመድ ህዝብታት አምሓራን ኦሮሞን ናብ ልዕሊ ትግራይ ብሓባር ክዘምቱን ኩናት ክኸፍቱን ጻውዒት ኣቅሪቦም እቲ መራሒ ስርዓት ብልጽግና ዝኾነ አብይ አሕመድ ምዕራብ ትግራይ ናብ ትግራይ ከም ዘይመለስ ድማ ኣረጊጹ ተዛሪብሎም መኻሊ ሓበሬታ በጉጅለ 26 ዝፍለጥ ኣባል ሓይልታት ቁልጡፍ ደገፍ ፋሪስ ሴፍ ዝኾነ ወታደራዊ ጉጅለን ሰራዊት ሱዳን ይድሂቦም ስርዓት ብልጽግና ኢትዮጵያ ንክልል ሶማሊ ሪጅናል ስቴት ናብ 4 ምሕዳራዊ ክላስተራት ክገማምዑ መደብ ከም ዘሎ ኣፍሊጦም ነዚኣቶም ካልኦት ተገደስቲ ምዕባልታትን ሒዝና ኣለና ምስ ሓባር ባና ጽንሖም بقدامنا سراويت بلصقنا لهم فرق لي تجميرو بخبير براتن درونن استحجز متقعتي بانفت شررينا كفيت حاديرولام بانفت رايا قب عفارون سراويت متقعت كجمر ناي تطنقيق صنح تزاز توهيبولام መንግስቲ ትግራይ ድማ ብዛሃቦ ህጹጽ መብርሂ ነዚ ዝተጀመረ ውግእ ብምርግጋጽ ኣብ ደገን ውሽጥን ዝርከብ ትግራዋይ አንጻር ዞራር ክቃለስ ጸዊዖም መንግስቲ ኢትዮጵያ በአንፈት ምዕራብ ትግራይ ኣብ ከባቢ ሸረሪና ኣብ ልዕሊ ሰራዊት ትግራይ ኩናት ከፊትሎም ትሎም ኣጋጋሕታ ሰራዊት ኢትዮጵያ ጀመሮ ደብዳብ ከቢድ ብረት ረፋድ በአጋር ሰራዊት ተሓጊዙ ስሩዕ ተኽሲ ከም ዝኸፈተ ምንጭታት ኣረጋጊጾም ብተማሳሊ ሰራዊት ኢትዮጵያ ኣብ ምዕራብ ትግራይ ኣብ ደብሉ ጉዲ ፍሉይ ቦታ ጀማም ረኺበዮም ዝበሎም 4 ሰራዊት ሱዳን ዓፊኑ ድሕር ሙሳዱ ምስ ሰራዊት ሱዳን ናብ ልውውጥ ተኽሳኣትዩ ዛጊድ ከም ዝቐጸለውን ተሓቢሮም እቲ ብሰራዊት ኢትዮጵያ ብግንባር ምዕራብ ተጀሚሩ ዘሎ ስሩዕ ኩናት ናብ ካልኦት ግንባራት ክሰፍሕ ተኽእሎ ከም ዘለዎ ይሕበረሎም ሰራዊት ኢትዮጵያ ድሕሪ 2013 ዓ.ም መሻርክ ተዓዲሙ ኣብ ልዕሊ ትግራይ ዘካየደ ወራር ኣብ ማይ ተሸሓት ነበርቲ ምዕራብ ትግራይ ኣጽኒቱ ኣስታት 1 ሚልዮን ተጋሩ ድማ ናብ ሱዳንን ናብ ዝተፈላለዩ ከባቢታት ትግራይ ነመዛቢሉ ዛጊድ ጎቢጥ ሒዞ ከም ዘሎ ዝፍለጦም ስርዓት ብልጽግና ልዕሊ 8 እዝታት ሰራዊቱ ልዕሊ 4 መካናይዝድ ክፍለ ሰራዊቱን ተወሰኽቲ ዓቕምታቱን ናብ ደባት ትግራይ ከም ዝጸጋዕ ትማሊ ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚአብሔር ምግላጽ ይዝካረር ብኻሊ ገጽውን በደቡብ ትግራይ መከላኸሊ ሓይሊ ንሎም ለይቲ ዘውግሕ ብዞብልን ያሎን ክተኻኸብን ክዳለን ሓዲሩሎ መንግስቲ ትግራይ ድማ ብዛሃቦ ህጹጽ መብርሂ ነዚ ዝተጀመረ ውግእ ብምርግጋጽ ኣብ ደገን ውሽጥን ዝርከብ ትግራዋይ አንጻር ዝወራር ክቃለስ ጸዊዖም ብሄራዊ ክልላዊ መንግስቲ ትግራይ ኣብ ህልው ኩነታት ተመልኪቱ ኣብ ዝሃቦ መግለጺ ስርዓት ብልጽግና ሎሚ 25 ሓምለ 2018 ዓ.ም ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ በአንፈት ሸረሪና ቁልዕ ውግእ ከም ጀመረ ኣፍሊጦም እቲ መግለጺ እቲ ስርዓት ካብ ናብ ስልጣን ዝመጸሉ ግዜ ጀሚሩ ኣብ ልዕሊ ህዝቢ ትግራይ ጆኖሳይድን ካልኦት ዓለም ለኻዊ ገበናትን ከም ዝፈጸመ ይኸስስ ብተወሳኺ ድሕሪ ስምምዕ ፕሪቶሪያ እውን ብምቕጻል ከባን ዕፅዋን ወታደራዊ ምቅርራባትን ዝተፈላለዩ ውዲታትን ከም ዝፈጸመ ገሊጹሎም መንግስቲ ትግራይ እቲ ዝተጀመረ ውግእ ዳግም ትግራይ ንምውራርን ህዝባ ንምጥፋእን ዝዓለመ ምዃኑ እናገለጸ ኣብ ውሽጥን ወጻኢን ዝርከብ ህዝቢ ትግራይ ሓይልታት ጸጥታ ብሄራውያን ሓይልታት ሲቪል ማሕበራት ትካላት ሃይማኖትን ካልኦት ዝምልከቶም ኣካላትን ኣብ ምክልኻል ብሄራዊ ህልውና ንክዳለው ጸዊዖም ብተወሳኺ ምዕባለታት ኩናት በብእዋኑ ብዝምልከቶም ኣካላት መብርሂ ከም ዝውሃብ ብምግላጽ ንህዝቢ ግቡእ ጥንቃቐ ክገብር ተሓሳሲብሎም ኣብ መወዳእታ ድማ መንግስቲ ትግራይ ንማሕበረሰብ ዓለም ኣብ እቲ ዞባ ዝተጀመረ ኩናት ከስዕቦ ዝኽእል ሰብኣውን ፖለቲካውን መዘዝ ግንዛበ ክወስድ ጸዊዖም ውግእ ንምክያድ ኣብ 4 ቦታታት መዳፍዕ ተኺሉ ከም ዝጸንሐ ዝገልጹ ፍልፍላትና ኣብ ራውያይ መገንጸሊ ንባዕከርን ማይካድራን ተወልደ ማድያ ዝነበረ መድፍዕ ተኺሉ ጸኒሖም ኣብ ራውያን ዝርከብ ዓብዪ ወታደራዊ ካምፒ እንዳኳጃ ተኺሉ ጸኒሑ ብተማሳሊ ኣብ ናይ ተወልደ ሃይሉ ሕርሻ መዳፍዕ ተኺሉ ጸኒሖም ካብ በረኻት ውጽኢልካ መዳፍዓት ተኺሉ በመጽናሕ ሎሚ ብቑልዑ ናብ ሰራዊት ትግራይ መዳፍዓት ዝተኮሰን ትኸውን ጽንሒሉ ድማ እግረኛ እውን ጀሚሩሎም ስርዓት ኣብ መዓልቲ ካብ 4 ክሳብ 5 ብነፈር ተቢሉ ሰራዊቱ ኣብ መዕርፎ ነፈርቲ ትርካን እናራገፈ ዝቐነየ እንትኸውን
ሕዚ እውን ኣሽሓት የራግፈሎም ካብዚ ሓሊፉ ዝብልጽግና ኣብ ናይ ባዕኸር ኢንዳስትሪ ማለት እውን ጨንፈር ኢንዳስትሪ ባዕኸር ኣብ ማይካድራ ዝርከብ ኢንዳስትሪን ኣብ ማይካድራ ወይ ድማ ንልግዲ መውፅእ ዝርከብ ችፑድ ፋብሪካ ዋና መከፋፈሊ ዕጥቂ ታንክታትን መዳፍዕን ብሓፈሻ ካብኡ እናተበገሰ እዩ ንሰራዊት ትግራይ ኩናት ከፊቱ ዘሎ ብኻሊእ ድማ ወገን ድማ ብደቡብ ትግራይ መከላኸሊ ሓይሊ ንሎም ለይቲ ዘውግሕ ብዞብልን ያሎን ሰራዊት ክእክብ ከም ዝሓደረ ኩናት ክኸፍቱ ኣብ ተጠንቀቕ ክኾኑ ከም ዝኣዘዘን ተገሊጾም ተወሳኺ ኣብ ወረዳ ወልቃይት መባእታዊ ሆስፒታል ግቢ ናይ ህፁፅዋን ምድለዋት ይገብሩ ምህላዎም ካብቲ ቦታ ዝበፅሑና መረዳእታት የረድኦም ብ23 ሓምለ 2018 ዓ.ም ኣብ ውሽጢ ግቢት ሆስፒታል ንሄሊኮፕተር ምዕረፍ ዝኾን ቦታ ብዶዘር ናይ ምፅራግን ምምችቻውን ስራሕቲ ከም ዝተሳለጠ ተገሊጾም ተወሳኺ ኣመራርሓ ጸላእትን ኣባላት ማኔጅመንት እቲ ሆስፒታል ብምርካብ ኣብ ቅድሜና ዘሎ ውግእ ከም ዘይተርፍን ሓፂር ከም ዘይኮነን ክብሉ መምርሒ ዝሃቡ ምዃኖም ምንጭታት ናወሲኾም ገሊጾም መሰረት ዝተዋሃበ መምርሒ እውን እቲ ሆስፒታል ንዝመጽእ ጉድኣት ድሉው ምእንቲ ክኸውን ናይ ህጹጽ ሕክምና መከብን መፍለይ ናሃዱታት ብቁልጡፍ ክጣየሽ ተኣዚዙ ኣሎ እዚ ኩነታት እዚ ኣብቲ ዞባ ዘሎ ወታደራዊ ርስኒ ናብ ከቢድ ብርኪ ዝተጋገር ምህላው ዘመላኽት እዩ ኣብ ቁፅፅር ሰራዊት ኤርትራ ዝነበረ መሬት ትግራይ ክምለስ ተገይሩ ኣብ ምሕዳር ወረዳ ገላ ኣብ ትሕቲ ቁፅፅር ሰራዊት ኤርትራ ዝነበረ ልዕሊ 800 ሄክታር ተሓራስ መሬት ብዝተገበረ ምርድዳእ ህዝብን ህዝቢ ናብ ሰብ ዋና መሬት ክምለስ ተገይሩ መቕፅልታቶም ኣብ ዝሓለፈ ዓመታት ብምርድዳእ እናተፈትሑ ዝጸንሑ ጸገማት ህዝብና ኣብ ዝሕዚ እዋን ድማ ናይ ጣብያ ሆያ መደብ ጎጣት ዓዲ ኩቱ ቆሎ ብርዶ ዑና ሸሓቕ ንጎት ሰብዖን ማይሉባን ናይ ጣብያ ዕርዲ ጀጋኑ 1030 ናይ ዝተባሉ ከባቢታት ተሓራስ መሬት ከምኡውን ልዕሊ 5.25 ሄክታር መስኖ ማንጎ ኣራንሺ ቡን ሎሚንን ጡጥን ዝኾኑ ካብ 2013 ዓ.ም ንድሓር ኣብ ትሕቲ ሰራዊት ኤርትራ ዝነበሩ ድሕሪ ዝተገበረ ምርድዳእ ህዝብን ህዝቢ ናብ ሰብ ዋና ሓረስቶት ተመሊሶም ይሓርሱን ይዘሩን ምህላዎም ዋና ኣመሓዳሪ ወረዳ ገላ መምህር ሙልጌታ ተኽሉ ገሊጾም ወረዳ ገላ ቤት ጽሕፈት ዘፈር ቁጠባ ልምዓት መተሓባበሪ ከይዲ ስራሕ ስነ ዝራእትን ሆልቲካልቸርን ዝኾኑ ኣይተሃፍተ ግደ ከም ዝበልዎ ሓረስቶት ናይ ዘን ከባቢታት ብፍሉይ ትኹረት ተገይሩለን ምስ ዝነበሮም ምፍንቓላት ቀረብ ምሩፅ ዘርእን ዘመናዊ ድኹዕን ተዓዲሎም ዓርሰ ምርኮሶኦም ንምኽዕባት ድልዋት ዋላ እኳ እንትኾኖም ዘሎ ህልው ኩነታት ዝናብ ትሑት ምዃኑ ግን ዕንቅፋት ከም ዝኾነን ጥብ ዝበለስ ማይ ናብ ግራት ንምእታው ናይ ጠላዕ ቀብቲ ስራሕቲ ክስርሑ ከም ዝግብኦምን ግንዛበ ከም ዝተዋሃቦም ኣብርሆም ብኻሊ ወገን አብይ አሕመድ ህዝብታት አምሓራን ኦሮሞን ናብ ልዕሊ ትግራይ ብሓባር ክዘምቱን ኩናት ክኸፍቱን ጻውዒት ተዋሪቦም ትመራሒ ስርዓት ብልጽግና ዝኾነ አብይ አሕመድ ምዕራብ ትግራይ ናብ ትግራይ ከም ዘይምለስ ድማ ረጊጹ ተዛሪብሎም ወልቃይት ክወስድ ፋኖ ፈቒዱና ኣሎ ፌደራል ከልኪሉ ንዝብል ክስ ሕወሓት ከም ዘቕርብ ዝገለጸ አብይ ተኾነ ግና ፋኖ በየናይ ሕጋዊ መስርሕ እዩ ምዕራብ ትግራይ ናብ ትግራይ ይመለስ ዝብል ንምንታይ ፌደራል በዓሉ ብሕገ መንግስቲ መሰረት መሬት ትግራይ ናብ ሕጋዊ መሰረት ዝኾነ ትግራይ ዘይመለስ ንዝብል ሕቶ ግን ምላሽ የብሎን ስፔሲፊካሊ ወልቃይትን ጉዳይ ብትወስድ በትግራይ በኩል ያለው ጥያቄ ፌደራል መንግስት ስርዓት ውስጥ በትግራይ ክልል ይተዳደር ነበር በጦርነቱ ምክንያት ነው ያንን ቦታ ያጣ ነው አሁን ደግሞ ለአማራ ህዝብ ህልውና እንታገላለን የሚሉ ኃይሎች ሁሉ ወሰዱት አብረናችሁ እንዋጋለን ይገባቸዋል ያሉን ነው እየከለከለን ያለው የፌደራል መንግስት ነው የፌደራል መንግስት ከዚህ ጉዳይ ራሱን ቢያወጣ እኛ በማንኛውም መንገድ በኃይልም ይሁን በሰላም ቦታችንን እናስመልሳለን እንቅፋት የሆነብን የፌደራል መንግስት ነው እንጂ ለዚህ ህዝብ የሚታገሉ ወገኖችም ጭምር ለዚህ ህዝብ እንታገላለን ባዮች ጭምር እንድንወስድ ፈቅደው የዚያ ትግል ተባባሪና አጋር ሆነዋል እናንተ ናችሁ እንቅፋቱ ይላሉ ወደ አማራ ክልል ደግሞ ስትመጣ ከጦርነት በኋላ በፌደራል መንግስት ውክልና የሚተዳደረው የወልቃይት ክልል በህግ አግባብ በተሟላ መንገድ ወደ አማራ ክልል መመለስ ሲገባው የፌደራል ክልል መንግስት አልመለሰም ብሎ ያስባሉ ሁለቱም ጋር ጥያቄ አለ ማለት ነው ይሄንን ጥያቄ የምንፈታው አንዱን ወገን በማስደሰት ለአንዱ ወገን ምላሽ በመስጠት አንዱን ከጥያቄው ጋር እንዲቆይ ብናደርገው ዘላቂ ሰላም አያመጣም የጊዜ ጉዳይ እንጂ መልሶ ግጭት ይፈጥራል እዚ ዘረባ በቆንድ ግን ህዝብታት ትግራይን አምሓራን በበለካለካን ምግጫውን ዘላቂ ደምነት ንምትካልን ዝተዛረቡ ምዃን ርድእ ኮይኑሎም ኣብ ጽባሕ ቃለ መሕተቱ ካብ ጎንደር ናብ ሕሞራ በረራ ዘጀመረ አብይ አሕመድ ኣብ አምሓራ ቲቪ ቀሪቡ ድማ ርስትኹም ኣምሊሰልኩም እንተለኹ ንምንታይ ኢኹም ፀረ ትግራይ ዘይትስለፉ ክብል ዘምሸ ኮይኖም ታብ ዝሓለፈ ብዛዕባ ሃፀይ ዮሃንስ ምስ ተጋሩ ምስራሕ ንኣምሓራ ይጠቅምን ንጎጃም ይጠቅምን ንምብራቅ ጎጃም ይጠቅምን
እዚ ህዝቢ እዚ ኣብ ዘመነ ሃፀይ ዮሃንስ ዝበፅሖ በዓል ይፈልጦ ዝብል ድሑር ድስኩር ዘስምዕውን ኣካለቲ ህዝብታት ትግራይን ኣምሓራን ንምድማይ ዝኸደ ዘሎ ድሑር ፖለቲካዊ መንገዲ ምዃኑ ቁልጭ ኣቢሉ ዘርእዮም ኣብይ ኣብቲ ትማል ዘካየዱ ቃለ መሕተት ጽምዶ ክብትነለይ ይኽእል እዩ ዝበሎም ግን ድማ ነንባዕሎም ዝላቶም ዘረባታት ዘስማዕ ኮይኖም ቀዳማይ ፋኖ ወልቃይት ሕወሓት ንክወስዶ ፈቒዱ ኢሉ ፋኖ ምስ ህዝቢ ኣምሓራ ንምግጫው ዘለዓለ እንትኾን ብኻልእ ወገን ድማ ሕወሓት ፌደራል እንተዘይከልኪልን ወልቃይት ብሓይሊ መመለስ ክኾነ ይረአ እዩ ዝብል ብምባል ተዛሪቦም ብሓፈሻ ኣብይ ኣብ ዘረቡ ምዕራብ ትግራይ ናብ ትግራይ ክምለስ ከም ዘይደሊ ዘረጋገፀ ኮይኑ ንጊዜያዊ እፎይታ ክንብል ዘለቐፅሊ ኣይንሓድግን ክብሉ ተደሚፆም ካሊእ ኣብይ ኣሕመድ ምስ ኣምሓራ ሚድያ ኮርፖሬሽን ኣብ ዝነበረ ጻንሒት ናይ ኦሮሞን ኣምሓራን ሕብረት ናብ ድሕሪት ርሑቕ ተጓዒዞም ኣብ ታሪክ ተመሳሳሊ ኣጋጣሚ ከም ዝነበረን ናይ ታሪክ ደገፍ ዘለዎ ተፈጥሯዊ ሕብረት ምዃኑ ንምግላጽ ዝፈተኑ ኮይኖም ተኾነ ግን ናይ ኣምሓራን ናይ ትግራይን ኤሊታት ፖለቲካውን ወታደራዊ ሕብረታት ንምልዓል ዘይምድላዩ ድማ ኣምሓራ ምስ ኦሮሞ እምበር ምስ ትግራይ ፖለቲካዊ ኾነ ማሕበራዊ ምትእስሳር የብልኩምን ዝብል መልእኽቲ ንምትሕላፍ ዝዓለመ ሓደገኛ ዘረባ የስሚዖም እዚ ዘረባ ኣብይ ኣሕመድ ኣብ ዝሕዝዋን ኣብ ፖለቲካዊ ኣምሓራን ትግራይን ዝተመስረቱ ሕብረታት ወይ ድማ ጽምዶ ንምፍራስ ዝዓለመ ሽርሒ ዝተላዓጠጠ እዮም ህዝብታት ትግራይን ኣምሓራን ብሽርሒ ኣብይ ዝተፈላለዩ ህዝብታት ኣይኮኑን ቀንዲ ነጥቢ ቃል ምሕተት ኣብይ ናይዞም ክልተ ህዝብታት ዝምድና ምብጣስን ናብ ቂምን ቅርሕንትን ከም ዝኣትዉ ምግባርን እዮም ህዝቢ ትግራይ ኣብ ሰሙን ኣብ ዘካየዶ መድረኽ ኣብ መንጎ ህዝብታት ትግራይን ኣምሓራን ዝተጀመረ ሰናይ ዝምድና ብዝበለፀ ክጠናኸር ሓቲቶም ኣብ ክልል ኣምሓራ እውን ተመሳሳሊ ድሌት ከም ዘለዎ ዝፍለጥ እዮም ንሓበራዊ ፀላኢ ንምጥፋእ ጥራሕ ዘይኮነስ ብሓባር ንምዕባይ እውን ህዝብታት ኣምሓራን ትግራይን ተሓባቢሮም ይሰርሑ እዮም ናይ TDF-ን ፋኖን ኪዳን ማለት እውን ጥምረት ናይዚ ትሕብብር እዚ ሓደ ኣካል እዮም ኣብይ ኣሕመድ ነቲ ኣብ ልዕሊ ነበረ መራሕቲ ክልል ኣምሓራን በዓል ጀነራል ሰዓረ መኮነንን ኮነኢሉ ዝፈፀሙ ቅንፀላ ኣይወዓልክዎን ንምባል ብዝዓለመ ዝመስል ሽርሒ ምስ ጀነራል ሰዓረኮ ኣብ ሓደ ቤት ትምህርቲ እናተማሂርና ቅድሚት ለውጢ ብተደጋጋሚ እናተራኸብና ንዘራረብ ነርና ክብል ዝተሰምዐ ኮይኖም ተኾነ ግን እቲ ኣብ ልዕሊ በዓል ጀነራል ሰዓረ መኮነንን ጀነራል ገዛ ኣበራን ዝፈፀሙ ቅትለት ኣብ ትግራይ ክጅመሮ ንዝሓሰቦ ዝነበረ ኩናት ጽንተት ቅድመ ምድላው መንባር ዝፍለጥ ኮይኖም ካብዚ ብዘለለ ኣብ ልዕሊ በትዋን ርእሰ ምምሕዳር ክልል ኣምሓራ ዝነበረ ኣምባቸው መኮነን ብጾትን ዝፈፀሙ ቅትለት ድማ በትዋን ብወገን መራሕቲ ክልል ኣምሓራን ትግራይን ርክብ ተጀሚሩ ከም ዝነበረን ነዚ ርክብ እዚ ንምብታኽን ኮነ ተባሂሉ ዝተፈፀመ ቅትለት ምዃኑ ሓበሬታታት የመላኽቶም ክልል ሶማሌ ኢትዮጵያ ናብ 4 ምሕዳራዊ ክላስተራት ንምግምማዕ ይስራሕ ከም ዘሎ ተገሊጾም ስርዓት ብልጽግና ኢትዮጵያ ንክልል ሶማሌ ሪጅናል ስቴት ናብ 4 ምሕዳራዊ ክላስተራት ክገማምዖ መደብ ከም ዘሎ ኣፍሊጦም እዚ ውሳነ ካብቶም ኣብ ቅርጺ ምሕዳር ሃገር ኣብ ዝቐረበ ገዚፍ ለውጢ ጂኦግራፊ ከም ዝኾነ ይግለጸሎም እቲ ምሕዳራዊ ጂኦግራፊያዊ ለውጢ ድማ ንቅርጺ መዋቕር ክልል ካብ መሰረቱ ክቕይሮ ከም ዝኽእል ተሰጊሎም ኣብ ክልል ሶማሌ ክውሰድ ዝተወጠነ ስጉምቲ ምስቲ ኣብ ዳርፉር ሱዳን ዝተፈረመ ምክፍፋል ከም ዝመሳሰለን ዳርፉር ብምክፍፋል ከይዲ ዓረባዊነትን ቀሊልን ቁልጥፉ ከም ዝኾነ ብተመሳሳሊ ኦጋዴን ምክፍፋሉ ድማ ንሶማልያዊ ብሔራዊ መንነት ኣብ ኢትዮጵያ ከም ዘዳኸሞ ተቃሊሖም ተወሳኺ እዚ ዓይነት ኣሰራርሓ ኣብ ናይጄርያ ማእኸላይ ቀጠና ዝርከቡ ብሔራት ንምክፍፋል ከም ዝተጠቐመሉን ንሰሜናዊ ፖለቲካዊ ቁፅፅር ንምቕፃል ድማ ከም ዝውዓልዎ ይሕበር እዚ ኣብ ሃገራት ኣየርላንድ ቲሞርን ናብ ክልተ ምክፍፋልን ብተመሳሳሊ ስልቲ ከም ዝተፈፀመ መርበብ ሓበሬታ ዘዩርባ ታይምስ ኣቃሊሖም ብምዃኑ ድማ ግዛት ሃፀይ ምህናፅ ጭካንን ዓማፅን ከይዲ ምሕላፍ ግድን ከም ዝኾነን ሶማላውያን ኣብ ኢትዮጵያ እናተሰዓሩ ዝኸድሉ ከይዲ ይፍጠር ከም ዘሎን ስጋቱ ኣሚጦም ኣዘን ኢትዮጵያ ዝመርሕ ዘሎ ቀዳማይ ሚኒስትር ኣብይ ኣሕመድ ካብ ግምት ብዙሓት ወፃኢ ሃፀያዊ ሕልሚ ዘለዎ ገዛ ምዃኑን ውጥን ክልል ሶማሌ ኣብ መላእ ክልላት ናይቲ ሃገር ከተግብሮ እንድሓር ከም ዘይብል ተዓዘብቲ ርእይቶም ይኣመጦም ኣብ ልዕሊ ሚድያታት ከቢድ ዓፈና ዘካየድ ዘሎ በዓል መዚ መራኸቢ ሓፋሽ ብልጽግና ንኽልተ ትካላት ሚድያ ናይ መወዳእታ መጠንቀቕታ ሂቦም በዓል መዚ መራኸቢ ሓፋሽ ኢትዮጵያ ኣብ ዘውፅኦ መግለፂ ከም ዝሓበሮ ነተን ኣብ ኣዲስ ኣበባ ዝመደብረን ሬድዮ ኣሃዱ FM 94.3 ቴሌቪዥን ኣርትስን መወዳእታ ግዜ ዝበለ መጠንቀቕታ ሂቦም እቶም ትካላት ሚድያ ትካላት ዝተዋህቦም ግብኣት ትሕዝቶ ብምትሕልላፍ ንተኸታታሊ ግዜያት ዘይተረጋገፀ ሚዛናዊ ዘይኮነስ ረብሓ ህዝቢ ዝጎድን ሓበሬታ ብምዝርግሖም ንመወዳእታ ግዜ ዝብል መጠንቀቕታ ጽሑፍ ተዋሂብዎም ኣሎ ክብል እቲ በዓል መዘፍሊጦም እቶም ክልተ ትካላት ሚድያ ኣብ ዝቕፅል ስራሕቶም ብሕግን ብሞያዊ ስነ ምግባርን ክሰርሑ ዘተሓሳስበት በዓል መዚ ዝተዋህቦ መጠንቀቕታ ብምጉሳይ ተመሳሰልቲ ጥሕሰታት ተቐፂሎም ብመሰረት ሕጊ ዝፈቐዶ ድማ ተወሳኺ ምሕዳራዊ ስጉምቲ ከም ዝወስድ ኣጠንቂቖም ኩሎም ትካላት ሚድያ ኣብ ዜናዊ ስራሕቶም ኣዋጅ መራኸቢ ሓፋሽ ሕግታት ሃገርን
موያዊ ስነ ምግባርን ኣኽቢሮም ምስራሕ ግቦኦም ይክብል ኣተሓሳሲቦም ተን ትካላት ነዚ ተዋሂብዎን ዘሎ መጠንቀቕታ ኣመልኪተን ዛጊድ መልሲ ኣይሃባሉን ዘለዋ መንግስቲ ኢትዮጵያ ኣብ ትካላት ማዕከላት ጥዕና ዝገብሮ ዘሎ ስጉምታት ፅዕንቶ ካብ ግዜ ናብ ግዜ እናባእሰ ይኸይድ ከም ዘሎ ተንተንትን ትካላት ሓለቕቲ ሰብኣዊ መሰላሰን ይገልጾም ኣብ መወዳእታ ሱዳን ብጉጅለ 26 ዝፍለጥ ኣባል ሓይልታት ቁልጥፍ ደገፍ RSF ዝኾኑ ወታደራዊ ጉጅለ ንሰራዊት ሱዳን ይድሂቦም ሓደ ኣሃዱ ሓይልታት ቁልጥፍ ደገፍ RSF ሙሉእ ወታደራውን ዕጥቁን ኣባላቱን ሒዙ ናብ ሰራዊት ሱዳን ይድሂቦም እዚ ዜና እዚ ብመንግስታዊ ማዕከን ዜና ሱዳን ሱና ዝተሓበረ ኮይኑ ኣብ ዝቕንያት እዚ ኣብ ሱዳን ዝተራእየ ወታደራዊ ሚዛን ሓይሊ ናብ ሰራዊት መንግስቲ ዝغير ዓቢ ፍጻመ ኮይኑሎም ቶም ተዋጋቲ ካብ ዞባ ሰሜን ኮርዶፋን እትርከብ ከተማ ባራ ተበጊሶም ናብ ኡምዱርማን ብምእታውዮም ኢዶም ሂቦም እቲ ኣሃዱ ሙሉእ ወታደራዊ ዕጥቂ ኣጽዋርን ተሽከርከርቱን ሒዙ ንሰራዊት ሱዳን ተረኪቡ ዘሎ ቶም ኢዶም ዝሃቡ ተዋጋቲ ብካፒቴን ዑስማን አልኑር حسب كليل زتمرحهم ኣብቲ ስነ-ስርዓት ምርኻብ ድማ ቀደም ካብ RSF ዝኸድዐ ላዕለዋይ ኣዛዚ አልኑር አልቁባ ተረኺብዎም እቶም ኢዶም ዝሃቡ ተዋጋእቲ ከም ዝገለጽዎ እቲ ኩናት ዓሌታውን ዝቦምባር ስለ ዝሓዘን ኣብ ውሽጢ RSF ዓቢ ምግላል ስለ ዘለዎን እዮም ሰራዊት ሱዳን ነቲ ካርቱም ምስ ኤልኦቤይድ ዘራኸብ 400 ኪሎ ሜትር ዝንውሓዱ ስትራቴጂካዊ ጽርግያ ሳዳራት ሙሉእ በሙሉእ ተቋፂርዎ ኣሎ እዚ ድማ ነቲ RSF ኣብ ልዕሊ ከተማ ኤልኦቤይድ ዘንበሮ ናይ 2 ዓመት ከበባ ዝሰበረ እዩ ከተማታት ባራ ጃብራት አልሸከን ሳያላን በሰራዊት መንግስቲ ምእታወን ሓይልታት RSF ካብ ቀንዲ ማዕስከሮም ዝኾነ ዳርፉር ናብ ማእከላይ ሱዳንን ካርቱምን ዝገብርዎ ዝነበሩ ናይ ኣጽዋርን ተዋጋእትን ምንቅስቓስ ዓጊትዎሎ እዚ ኢድ ማሕብዛ ውሽጢ መሪሕነት RSF ዓቢ ስምባደ ፈጢሩሎም ሓለቓ ንድሕሪት ምስሓብ ከም ዘብቅዕን ባዕሉ ኣብ ግንባር ክሳተፍ ምዃኑን በቪዲዮ ገሊጾም ዝፍጻመ እዚ ፈላማይ ኣይኮነን ኣብ ዝሓለፈ ወርሕ ዓበይታ ዘስታ RSF ከም በዓል ዓሊ ዓብዱል ጀሊል ቦከር ዓሊ ሪዝቃላን ካብ RSF እናኸድዑ ናብ ሰራዊት ሱዳን ይጽምበሩ እዮም እዚ ወታደራዊ ዓወታት እዚ እቲ ብሰራዊት ዝድገፍ ወግዓ መንግስቲ ሱዳን ድሕርቲ ናይ 3 ዓመት ስደት ኣብ ፖርት ሱዳን ናብቲ ዘይተማመን ፀጥታ ዝረኸበ ርእሰ ከተማ ካርቱም ክምለስ ኣኽኢልዎሎ ኣሃዱ RSF ሙሉእ ዕጥቁ ሒዙ ኢድ ምሃቡ እቲ ኩናት ናብ ረብሓ መንግስቲ ሱዳን ይቕየር ከም ዘሎን ሓይልታት RSF ድማ ኣብ ሎጂስቲክስ ሞራልን ተቐባልነትን ዓቢ ውድቀት የጋጥሞም ከም ዘሎን ዘርኢ ንጹር ስትራቴጂካዊ ምልክት እዮም እቲ ናይ RSF ኣሃዱ ምስ ሙሉእ ዕጥቁ ኢዱ ምሃቡ ኣብቲ ካብ ሚያዝያ 2023 ጀሚሩ ዝቐጸለ ኩናት ሱዳን ዓቢ ናይ ሓይሊ ሚዛን ምቕያር ከም ዝተልዓለ ዘርኢ ህያው ኣብነት ኮይኑሎ ሰራዊት ሱዳን ስትራቴጂካዊ መስመራት ቀረብ ብምዕጻው ኣብ ልዕሊ RSF ዝገብሮ ዘሎ ወታደራዊ ፀቕጢ ውፅኢት የርኢ ከም ዘሎን ትንእስ ወታደራዊ ሓይሊ RSF ድማ ብሰንኪ ስእነት ንጹር ስትራቴጂን ዓሌታዊ ምሰሓባትን ኣብ ውሽጡ ይዳኸምን ይበታተን ከም ዘሎ ይነጽር እዚ ከም ዘሎ ኮይኑ መንግስቲ ሱዳን ኣብ ልዕሊ መራኸብ ዝተፈጸመ መጥቃዕቲ ኾኒኖ መንግስቲ ሱዳን ኣብ ግብፂ ኣብ ልዕሊ ወደብ ዳሚዩታ ዝነበራ ክልተ መራኸብ በድሮን ዝተፈጸመ መጥቃዕቲ ብምኹናን ነቲ መጥቃዕቲ ንዞባዊ ሓደጋን መረጋጋዕን ዓቢ ስጋት ይክብል ከም ዝገለጾ ሱዳን ትሪቡን ብ30 ሓምለ 2026 ሓቢራ ካቢነ ግብፂ ኣብ ጥቓ ስዊዝ ካናል ዝርከብ ወደብ ዝበፅሐ መጥቃዕቲ መራኸብ ባረ ሓዊን ዝብገስ ኮይኑ ተሓዊ ብዝተፈጸመ መጥቃዕቲ ድሮን ዝተኸሰተ ምዃኑ ተረጋጊጾም ሚኒስትር ጉዳያት ወጻኢ ሱዳን ኣብ ዘውፅኦ መግለጺ ነቲ መጥቃዕቲ ሽበራዊ ተግባርን ምጋሳ ኣህጉራዊ ሕግን ብምባል ኮኒኖም እቲ ሚኒስተር ንግብፂ ዘለዎ ሙሉእ ደገፍ ብምግላጽ ኣብ ልዕሊ ሃገራዊ ሓደጋ ግብፂ ዘንጸላሊ ዝኾነ ይኹን ስጋት ንዞባዊ መረጋጋዕ ብቐጥታ ከም ዝጸልዎ እውን ኣስሚሩሎም ፍትዋትን ክቡራትን ቤተሰብ ሓባር ባናም ነዝዕለት ዝሓዝናዮም ሓበሬታታት ኣብዚ ከም ቤትና ንቻናልና ሰብስክራይብ ንምድላዋትና ድማ ላይክ ሼር ብምግባር ቤተሰብ ሓባር ባና ኹኑ ሰላም